Hej och välkomna. Det här är Hager. I Sverige firar vi jul i december. ኣብ ሽወደን ኣብ ዲሰምበር ወርሒ 12 ኢና ኣውደ ኣመት ናይ ልደት ነብዕሎ። Man brukar ha stjärnor och ljusstakar i sina fönster. እዚ ብስእሊ ንሪኦ ዘለና ኮኾብ፣ ኮኾብ ናይ ልደት፣ ከምኡ ድማ ሽምዓ ናይ ልደት ዝበሃል፣ ከምዚ ኣብ ስእሊ ንሪኦ ዘለና ክትገብር ኣብ ፊኒስትራኻ ድማ ኣዝዩ ልሙድ እዩ ኣብ ሃገር ሽወደን ኣብ ግዜ ልደት ማለት እዩ። Julgran፣ ጽሕዲ ናይ ልደት። Många har en julgran hemma. ብዙሓት ሰባት ጽሕዲ ናይ ልደት ኣብ ሽወደን ይጥቀሙ ወይ ድማ ይገብሩ ኣብ ገዝኦም ኣብ ግዜ ልደት። Har du en julgran hemma? ጽሕዲ ልደት ኣብ ገዛ ኣለካ ዶ ንዓኻኸ? Jultomten. Jultomten. ኣቦ ልደት ወይ ባባ ናታለ ወይ ድማ ሳንታ ክሎስ ኢልና ንጽውዖ። ኣቦ ልደት ብስቨንስካ jultomten ይበሃል። Advent. Varje söndag har vi advent i december. ኣብዚ ወርሒ 12 ኣብ ዲሰምበር ወርሒ ኣድቨንት ወይ ድማ ንልደት ኢልካ ትጽበዮ ትጽቢት ዝበሃለሉ ግዜ እዩ ንሱ። ልደት ክርስቶስ ዝመጸሉ ግዜ ስለ ዝኾነ ኣድቨንት ተባሂሉ ይጽዋዕ፣ እቲ ቅድሚ ልደት ዘሎ ግዜያት ማለት እዩ። ቅድሚ ልደት ዘሎ ግዜ ከዓኒ ኣብ ወርሒ 12 ኩሉ ግዜ ሰንበት ከም ኣድቨንት ተዘክሮ ኮይኑ ይውዕል ማለት እዩ። Advent betyder att vi väntar på julen. ከም ዝበልክዎ ድማ ኣድቨንት ማለት ንልደት ንጽበየሉ ግዜያት እዩ ማለት እዩ። Man tänder ljus i adventsljusstaken varje söndag. ኩሉ ግዜ ሰንበት ሰንበት ከዓኒ እዚ adventsljusstaken ዝበሃል ሽምዓ ናይ ልደት ዝበሃል ንዕኡ ሰብ ይውልዖ ማለት እዩ። ከም ባህሊ እዩ ኣብዚ ሃገር ከምኡ ምግባር ማለት እዩ። Lucia. Den 30 december är det Lucia i Sverige. ሉሲያ ዝብል መዓልቲ ኣብ ሃገረ ሽወደን ዕለት 13 ወርሒ 12 ወይ 13 ዲሰምበር ሓደ መዓልቲ ይውዕል ኣብ ሽወደን። እዚ ኸዓ ሉሲያ ዝብል ንዓኣ ናይ ዝኽሪ ሉሲያ ዝብል መዓልቲ ኣሎ ማለት እዩ። ሉሲያ ናይ ጥልያን ወይ ናይ ሲሲልያ ድሕረ ባይታ ዘለዋ ኣብ 304 ድሕሪ ክርስቶስ ዝሞተት ድንግል እያ ማለት እዩ። ኣብቲ ናይ ሽወደን ባህሊ ድማ ወይ እውን እምነት ተቐሚጣ ኣላ ማለት እዩ። እዛ መዓልቲ እዚኣ ድማ ንዓኣ ኣብ ሽወደን ሰብ የብዕላ ማለት እዩ። Lucia kommer med ljus i den mörka vintern. ኣብቲ ጸልማት ናይ ቪንተር ከዓኒ ወይ ድማ ናይ በረድ እዋን ናይ ጸልማት ግዜ ከዓኒ ከም መብራህቲ ሒዛ ከም ትመጽእ ገይሩ ከም ኣብቲ ባህሊ ናይ ሽወደን ዘርኢ ብበዓል ይኹን ብጽምብል የርእዩ ዝረኣየሉ መዓልቲ ማለት እዩ። Många barn sjunger Luciasånger. ብዙሓት ህጻናት ድማ ኣብ ቤት ትምህርቶም ይኹን ወላ ኣብ ካልእ ናይ ሉሲያ መዝሙር ብግሩፕ ኮይኖም ይዝምሩ ኣብቲ መዓልቲ ማለት እዩ። ምርኢት ድማ የርእዩ። እዚ ካብ ነዊሕ ዓመት ዝጸንሐ ኣብዚ ሃገር ባህሊ እዩ ማለት እዩ። Under jultiden brukar man äta pepparkakor och lussebullar. ኣብ ግዜ ክሪስማስ ወይ ኣብ ግዜ ልደት ኣብ ሃገር ሽወደን ፔፐርካኩር ከምዚ ንሪኦ ዘለና ኣብ ስእሊ ወይ ፔፐርካካ ሓደ እንድሕር ኮይኑ፣ ፔፐርካኩር ፕሉራል እዩ ዘስምዕ። ሓደ ልሙድ ነገር እዩ። ሓደ ኣብ ባህሊ ናይ ሽወደን ሲ ኣብ ግዜ ልደት ካብቲ ሰብ ብብዝሒ ዝቐርቦ፣ ኣብ ገዝኡ ይኹን ኣብ ድኳናት እትሪኦ ነገር እዩ ማለት እዩ። ከምኡ እውን ሉሰቡላር እውን፣ ከምዚ ንሪኦ ዘለና ሕብስቲ ሉሰቡላር ይበሃል። ወይ፣ እዚ እውን ከምኡ ማለት እዩ። ኣብ ገዝኡ ሰብ ዝሰርሖ ብብዝሒ፣ ብዙሕ ከዓኒ የቕርቦ ማለት እዩ ኣብ ግዜ ልደት። Sen har vi några datum som vi behöver veta vad de heter eller vad de kallas. ሕጂ ድማ ኣለውና ገለ ገለ ዕለታት ኣለዉ ክንፈልጦም ዘለና እንታይ እዮም ዝበሃሉ። Den 23 december፣ ዕለት 23 ዲሰምበር፣ ወይ ዕለት 23 ወርሒ 12፣ dagen före julafton. Dagen före julafton. እዛ ዕለት እዚኣ፣ ሓንቲ መዓልቲ ቅድሚ ድሮ ኣውደ ዓመት ተባሂላ ትጽዋዕ ኣብ ትረት ትግርኛ ማለት እዩ። ምናልባት ልሙድ ኣይኮነን ክንኸውን ከምኡ ክንብሎ ብትግርኛ፣ ግን ቃል ብቃሉ እንድሕር ርኢናዮ ድሮ ኣውደ ዓመት፣ ቅድሚ ኣውደ ዓመት ዘሎ ግዜ ወይ ቅድሚ ልደት ዘሎ ግዜ እዩ። ቅድሚኣ ዘላ መዓልቲ ከዓኒ፣ ሓደ መዓልቲ ቅድሚ ድሮ ኣውደ ዓመት ክንብላ ንኽእል ኣብ ትግርኛ ማለት እዩ። ምናልባት፣ ልሙድ ኣይኮነን ንኸውን ኣብ ትግርኛ ከምኡ ክንብል፣ ኣብ ስቨንስካ ግን dagen före julafton ማለት ዕለት 23 ትኸውን ኣላ ማለት እዩ። ዕለት 25 እንድሕር ኮይኑ ልደት፣ ዕለት 24 ከዓኒ ድሮ ልደት፣ ዕለት 23 ከዓኒ ሓደ መዓልቲ ቅድሚ ድሮ ልደት ማለት እዩ። ስለዚ dagen före julafton ትበሃል ኣብቲ ናይ ስቨንስካ ማለት እዩ። Den 24 december፣ ዕለት 24 ታሕሳስ ወይ ወርሒ 12። Julafton፣ julafton። እዚኣ ዕለት እዚኣ ድማኒ julafton ተባሂላ ትጽዋዕ። እዚ ማለት ከዓ ድሮ ልደት ማለት እዩ። Den 25 december፣ den 25 december፣ ዕለት 25 ዲሰምበር ወይ ዕለት 25 ታሕሳስ። Juldagen፣ juldagen። እዚኣ ድማኒ ልደት ትኸውን ማለት እዩ። ዕለት 25 ከዓኒ ልደት ወይ ድማ juldagen ናይ ልደት መዓልቲ ተባሂላ ትጽዋዕ ማለት እዩ። Innan jag avslutar så vill jag jättegärna säga god jul och gott nytt år. Sen vill jag även prata om att det finns så många människor som är glada när det är jul, men det finns också många som är stressade och många som är ensamma. Så titta gärna om du ser någon som är ensam. Kanske kan ni fira julen tillsammans. ቅድሚ ምዕጻወይ እንታይ ክብል እደሊ? ርሑስ ልደትን ርሑስ ሓድሽ ዓመትን ንኹላትኩም። ካልእ ክርስዖ ዘይደሊ ድማኒ ኣብ ግዜ ልደት ወይ እውን ኣብ ግዜ በዓል፣ ብዙሓት ሰባት ሕጉሳት እዮም፣ ብዙሓት ሰባት እውን ምስ ስድርኦም ኮይኖም የሕልፍዎ እዮም። ገለገለ ሰባት ግን ክህልዉ ስለ ዝኽእሉ፣ ንበይኖም ዝኾኑ ወይ እውን ዝጭነቑ ክህልዉ ስለ ዝኽእሉ፣ ንዓታቶም እውን ኣይንረስዓዮም። ተኽኢልና ምሳና ከም ዝውዕሉ ንግበር። ስለዚ፣ ሕጂ እውን ደጊመ እዚ ሓፂር ዝፀንሐና ትምህርቲ፣ እዚ ነይሩ። ደጊመ ርሑስ በዓልን ርሑስ ሓድሽ ዓመትን ንኹላትኩም። ሰሰናዩ።